سلام سلام كبرى تخطاتلتنا خميك أنيهم عبد الحمد مساكم لهم قدرجا فرق ساعات دنقوي لأنا يتعمد بجيرنا يا دمس يسمع له دي يسمع له بل ما يسمع أنت هلي حد ولا تعب له نبتي ناي كم تلمود ناي كلام مدبنا نحلف شير قبل ما بقول لهم قبل perfect thank you بنتأكد قبل بنمسك okay perfect thank you so much okay thank you بنتأكد تثبيت يغني لنا كلهم بنتأكد مفرات حوات thank you right okay so yeah ከምቲ ልሙድ ናይ ሎም ከዓ ፍልይ ዝበለ መደብ ዘይኮነስ ምስቲ ዜናታት ናይ ቁጠባ ከመይ ይመስል ብፍላይ ትማሊ ዓርቢ ብዙሕ ለውጥታት ኣጋጢሙ ነይሩ ኣብዚ ናይ ስቶክ ማርኬት ይኹን ኣብ ናይ ቢትኮይን ኩሉ ብሓፈሻ ኣብቲ ንገብሮ ወፍሪ ማለት እዩ ከምቲ ዝረኣኽዎ ኣይ ቲንክ ብዙሓት ሓደስቲ ሳብስክራይበርስ ስለ ዘለኹም ኣብዚ ቻነል ከዓ ብዙም ትምህርቲ ንክልተ መዓልቲ ዝኸውን እቲ ቤዚክ ብመሰረታዊ ብምግባር ክምህረኩም ክፍትን እየ ናቱ ሓበሬታ ግን ኣብ መወዳእታ ናይዚ ሎሚ መደብና ክህበኩም ክፍትን እየ ምክንያቱ ብዙሓት ኣለኹም ሜቢ እቲ ንዘራርበሉ ዘለና ወይ ከዓ እቲ ንህቦ ዘለና ዜና ሓበሬታ ቁርብ ጥፍእ ክብለኩም ስለ ዝኽእል ወይ ከዓ ምርዳእ ከሸግረኩም ስለ ዝኽእል ማለት እዩ ራይት ሶ ክሳብ ዝመፁ ክሳብ ዝመፁና ኣብዚ ሰሙን ዘጋጠመ ፍፃመታት ብሕፅር ዝበለ ማለት እዩ እዚ እቲ ኩሉ ግዜ ንሪኦ ቴን ስቶክስ ዝበሃላ ብፍላይ ናይ ኤስኤምፒ 500 ወይ ከዓ 500 ዓበይቲ ትካላት ናይ ኣሜሪካ ኢልና ንፅውዐን ኣብ ኤስኤምፒ ከተዋፈር ትኽእል ኢኻ ኢልና ብዙሕ ግዜ ንዛረብ ነዚአን እየን ካልእ ነገር ኣይኮነን በዓል ማይክሮሶፍት ኣፕል ጉግል መታ ፌስቡክ ማለት እዩ ሒዘን ኣብዚ ዋን ዴይ ኢና ንርኢ ዘለና ዝበዝሕ ግዜ ናይ ዋን ዊክ ወይ ከዓ ናይ ሓደ ሰሙን ዜና ስለ ንህብ ኣብዚ ኣብዚ ንሪኦ ተሃሊና ከምቲ ልሙድ ኤንቪድያ ከባቢ 6% ኢቨን ኣብዚ ሰሙን ሙሉእ ብሓሙሽተ መዓልቲ ዝነበረ ካብ ሶኒ ክሳብ ዓርቢ ማለት እዩ 6% ወሲኻ ኣላ ካብዚኦም ኩለን ናይ ሰሚ ኮንዳክተርስ ዝበሃላ ትካላት እዚኣ ኤቪጂኦ ትብል ዘላ ሲምበል ቲከር ወይ ከዓ ብሮድኮም ጥራያ ኔጌቲቭ ኮይና ስለምንታይ ኔጌቲቭ ከም ዝኾነት ፅንሕ ኢለ ክገልፀልኩም ወይ ከዓ ክሪአኩም እየ ተወሳኺ እንተሪእናያ ግን ዝበዝሕ በዓል AMD ይኹን ዋላ በዓል ኳልኮም ኩሎም ብሓፈሻ በዓል ኢንተል ይኹን ትፈልጡ ትኾኑ ዝበዛሕኩም ኤንቪድያን ኢንተልን ፖዚቲቭ ተራእይውን ኣሎ ኣብዚ ሰሙን ማለት እዩ ኣብዚ ናይ ይር እንተሪእናያ ኦፍ ኮርስ year to date where is it year to date ተሪእና ኤንቪድያ 76% እዚ ኳልኮም ዝብለኩ ዘለኹም ስቲል 17% በዓል AMD ከዓ ልዕሊ 4% ወሲኽና ኣሎ ኣብዚ ክልተ ወርሒ ዝሓለፈ ማለት ክልተ ወርሒ ክልተ ሰሙን ናይ ዋን ዴይ እንተሪእናያ ግን ብዙሕ red كنرينا قيح ملكت انترينا خا اوف كورس غوديل له مالتي واغو بحفشا واغو سلاز غودله ግን ጽቡቅ ክኸውን ይኽእል እዩ ሕማቅ ክኸውን ይኽእል እዩ ስለዚ ኤንቪዲያ ንሎንግ ተርም ስለዝኾንና ተጎደለና ዝጽላዕ ነገር ኣይኮነን ምባል ኢለ ግን ስለምንታይ እዩ 5.5% ወሪድ ዘሎ ከማን ክንርኢ ክንፍትኒና ስለዚ ኩለን እዚን ሰሚ ኮንዳክተርስ ንብለን ዘለና ዓርቢ ኣብዚ ነበር ዓርቢ ማለት እዩ ኩለን ማይናስ ኣለዋ ማይናስ ይኮን ወይ ኔጌቲቭ ወይ ከዓ ኣሉታው ዝኾነ ውፅኢት ኣምፅአን ምባል ኢለ ስለዚ እሱ ጥራይ ዘይኮነ ኣሎ ካልእ ክንዘራረበሉ ንኽእል ፅንሕ ብምባል ማለት እዩ ንብዙሕ ነገራት ፅልዋ ዝገበረሉ ኣብ ናይ ክሪፕቶ እንተኺድና ዜና ናይ ክሪፕቶ ካረንሲ እዩ ዘሎ ኣብዚ ግዜ እዚ ብፍላይ ምስቲ ናይ ቢትኮይን ሃፊን ወይ ከዓ ቢትኮይን ንፍርቂ ዝምቀለሉ ግዜ ከምቲ 10 ሪዋርድ ዝውሃቡ ዝነበሩ እዮም ማይን ዝገብሩ ሓሙሽተ ክወሃብ እዮም ነፍሲ ወከፍ ብሎክ ወይ ትራንሳክሽን ኢና ንፅውዖ ማለት እዩ ሜቢ ናቱ ሙሉእ ርዲእ ዘይብልኩም ክኾኑ ይኽእሉ ኢኹም ምስ ናይ ሳሚ ኸይድኩም ክትመሃር ትኽእሉ ኢኹም ምክንያቱ ኣብዚ ናይ ክሪፕቶ ብዙሕ ንመሃር ኢና ኣብዚኣ ናይ ክሪፕቶ ኣተኪረ ክገልፀልኩም ወይ ከዓ ሓበሬታ ክበኩም ደስ ዝብለኒ ግን ክቡራት ኣሕዋት ኣብ መጀመርያ ከለኹ ብዙሓት ኣሽሓት ዝኾኑ ኣሕዋት ኣብ ናይ ክሪፕቶ ካረንሲ ንዋፍር ኣለና እንዳበሉ ኣብ ጌጋ ዝኾነ ይዋፍሩ ኣለዉ ስለዚ 50 200 ብምኽፋል ሙሉእ ርዲእት ምግባር ይሓይሽካ ብ20,000 30,000 ክትከስሩ ትኽእሉ ስለዚ ወላ ሓንቲ ኣፍልጦ ዘይብልኩም እንተኮይንኩም ወይቲ ክሪፕቶ ካረንሲ ኣዋፍሩ ኢሉ ሪኮመንድ ዝገብረኩም ሰብ ሙሉእ ኣፍልጦ ዘይብሉ ክኸውን ይኽእል እዩ ብተንኮል ዘይኮነ ክኸውን ይኽእል እዩ ብተንኮል ክኸውን ይኽእል እዩ ስለዚ ካብዚ ክሪፕቶ ካረንሲ ክሳብ ዘይተማሃርኩሞ ከይዋፈርኩም ጠጠው ክትብሉ ኣነ ሪኮመንድ ምገበርኩ ወይ ከዓ እዚኣ እታ ምኽሪ ክህባ ዝኽእል ኣብዚ ኣነ ማለት እዩ ስለዚ ብዛዕባ ቢትኮይን ብዛዕባ ክሪፕቶ ካረንሲ ብሓፈሻ ሙሉእ ርዲእት ከይተማሃርኩም ዝኾነ ወፍሪ ኣይትግበሩ ምክንያቱ ካብቲ ቁኑዕ ዝኾነ ቁኑዕ ዘይኮነ ስለ ዝበዝሕ ስለዚ ያ 200-300 ምስ ሳሚ ኸይድኩም ሙሉእ ርዲእት ጌርኩም ብድሕሪኡ ከተዋፍሩ ትኽእሉ ኢኹም ምክንያቱ ክሳብ 200,000 ፓውንድ ዝኣክል ገንዘብ ዝኸሰሩ ይፈልጥ ያነ 100,000 50,000 ልሙድ 10,000 2,000 5,000 ማለት ብዙሓት እዮም ዝድውሉለይ ስለዚ እንታይ ንምባል ኢለ በዓል ቢትኮይን ዘይኮነ ፀገም እንታይ ደኣ ብዙሕ ስካመርስ ኣለዉ ስካም ዝገብሩኻ ናትካ ፍለጥ ወይ ብዙም
بانتاج بال بفايبر وي بتليجرام وي بواتساب متينا لكم بو غيركم انت جزيكم اوريدي نفسكم بعلكم تحتتي تكون لهم سلازي زعبيت مخرخبكم كابزناتي تمرت توصلوا تقولوا زي بليس حوات كيف فلتكم كريبتو كارنسي انتي كم زخونه ابزي 50% كتوسخ سلازبلناكم تكون فليتكم كتوافر لكم بس لكم قديمكم كي توافر المبال نتم زي تفلطوا مالتي تزي كوينو بيتكوين ابز نري زلنا ابز عمد 225% وسيخ الله اب ورح انترينا خا 53% وسيخ الله حنتي ورحس 5% وسيخ شع زوافر كاس شع 500 تخون الله مالتي اب ويك كباب 10% وسيخ الله سلازي ابز ناي سو ابزين تخيركم سو ابزن تخيلكم نيمانو زي كريبتو بابل اللي لكم تخيلكم مالتي انه يمانو لكم كتوافروا تخولوا بروكريجز زي انين بوزح حتى يكونن ابزي باينانس لكم زي بايبيت لكم بحافش اب كوين بيز وي باينانس انت زي كوينو مول افرط زي بالكم انت كوينو اي توافروا قبل ريكومند مغبركم يرا ولا نبعلو كمان ستيل تماهيركم كتعزوا كتقولوا لكم مهنياتو قداماي ነገር እቲ ዘለካ ገንዘብ ከመይ ጌርካ ትዕቁቦ ኢኻ ትምሃራ ብፋይናንስ ወይ ክትፈልጦ ዘለካ ብድሕሪ ኢኻ እቲ ዝዓቀብ ገንዘብ ከመይ ገይሩ ክወልደልካ يخلي الكها of course زي investing ويك أو فرينا نزاربولو زلنا أبزي مالتي سلازي تنقدموت مخري كلمنا بنيلهم مدبي مقتاوي أبزي أبليست تنقا نبل كبرات حوات تانكي سمرات نقعد نتاكا مسيح تانكي so yeah please share جبر لهم أبو خلهم كا مالت زنا كريبتو كارنسي نا كلنا حلفنتي كريبتو كارنسي مسيلهم أبوز يواف بوز حسل زريعة مسج يصرف لأن كلهم لسه ما يكني of course مستعجلة جزية بحافظ شاغل مليونات يوم بوز حات مالتي سلازي كل تنكر كان بالليلة أو يوم جمرتي وفري يكارل لكم وفري تقبروا بزو سخي أب تيك توك ويقال يكون بسنين سكون أوافر ويقال اللي تمسيكم جيجا مخانا قديم خبركم كله ده اللي مهنياته فيدل فاينانس لهم حدش أكاونت أو يعمل له أب تيك توك ناتي ترايز يكون ناي كلهم مالتي ولا ناي سامي عقباي زبل ناتو كال أيوز يوم للو ناي مأكله كال الله مثلا تجي تجاجي سلازي بتيك توك زخون التليفونات كتقبلوا I think كنت إنك كتبلوا يمحسنكم أنا تليفوني بفت ما هيبكم مني أب تيك توك سلازي بزقات عمي حبريت أخم حلالفا يدلي مالتي perfect سانكي سنلكم بمسمع تتصبحوا مني سلازي I think ببيتكوين كجمروا لكم تم حدثتكم يا ريت أنا بقولكم قس እንዳበልና አጥቲና ናቲ አገዳሲ ምክንያቱ ብዛዕባ ኢንትረስት ሬት ብዛዕባ ቢትኮይን እንታይ ይኸውን ከም ዘሎ ብተወሳኺ ብዛዕባ ኢንቪዲያ ከባቢ 5% ጎሊል ስለነበረ ከም ዝበልና ተስላኸ እንታይ ይመስልን ፀብፃብ ናይ ኢንትረስት ሬት ኣብ ዝሓፅር ግዜ ክወሃበና ስለዝኾነ ንሱ ከዓ እንታይ ከም ዝመስል ክንሪኦ ክንፍትን ኢና ማለት እዩ ስለዚ ቀዳማይ እንታይ ኣሎ እዚ ቢትኮይን እንተሪእና 68 ኮለል ትብላላ ኣብዚ ከባቢ ከባቢ 68,300 ገለን ትብል ኣላ ኣብዚ ቻርት ኣሎ ድሓን ኢንዌይ ብዛዕባ ቻርት ገለ እኳ ብዙሕ ትምህርቲ ኣይንህብል ኢና ብሓፈሻ ግን እቲ 72,200 በፂሓ ዝነበረት በቃ ካብኡ ትምለስ ኣላ ማለት እዩ ሪጀክት ትገብር ኣላ ከም ዝበልኩም ኣይ ቲንክ ነዚኣ ፅቡቅ ጌራ እንተ ሓሊፋታ ሶሙን ገለ ተፀኒሓ ማለት እዩ ናይ 2 መዓልቲ ገለ ተፀኒሓ ብድሕሪኡ ላዕሊ ክትከይድ ትኽእል እያ እንተዘይኮይና ግን ካብ ፅቡቅ ውፅኢት ከተምፅእ ንኔጌቲቭ ከተምፅእ ክትምለስ ዘለዎ ተኽእሎታት ይበዝሕ ክብል ይደሊ ኣብዚ ግዜ ብናተይ ሓሳባት ማለት ከም ምክሪ ከይትወስዶ ባይዘወ በትናተይ መፅናዕቲ በትናተይ ሓሳባት እዩ ስለዚ ኣብዚ ዜና እንታይ ብለና ኣሎ ቢትኮይን just broke 69 ፊቦናቺ ሪትሬስመንት ዝበሃል ንዕኡ ክሓልፎ ኣለዎ ናብ ኔክስት ንክሓልፍ ማለት እዩ 70,200 በፂሑ ነይሩ ግን ነዊሕ ኣይፀንሐን ኣብ ውሽጢ 2 ደቂቕ ናብ 67 ተመሊሳ ማለት እዩ ስለዚ ዝሓለፈ ሰሙን ከዓ ተሪኢኹሞ 69 ገለ ምስ በፅሐት ናብ 59 ተመሊሳ ብሓፂር ግዜ ስለዚ ኣብኡ ብዙሕ ሰብ ይሸይጥ ስለ ዘሎ ኣብቲ ከባቢ ሊሚት ገይሮምሉ ስለ ዝፀንሑ ንታሕቲ ክምለስ ተኽእሎታት ኣለዎ ስለዚ እዚ ፕራይስ ቮላቲሊቲ ዝበሃል ከዓ ብሓፈሻ እዚ ላዕልን ታሕትን ማለት እዩ ንኣብነት 69 ፀኒሓ ናብ 50 ትወርዲ 50 ፀኒሓ ናብ 7 ፀኒሓ ናብ 60 ንሱ ቮላቲሊቲ ንብሎ ምንቅስቃስ ቁልጡፍ ማለት እዩ ስለዚ ብዙሕ ምንቅስቃሳት ተፅቢት ይግበረሉ ኣብዚ ግዜ እዚ ንስኹም ክትገብሮ ትኽእሉ ኣነ ክገብሮ ዝኽእል እንታይ እዩ ኣዋፊርና ኣይ ዶንት ኬር ኣባውት ኢኮኖሚ ዝዓይነቱ ጌርና ስቕ ተበልና ይሓይሽ እምበርከ ፈታኒ ስለዝኾነ ማለት እዩ ስለዚ እቲ ቮላቲሊቲ ዝበሃል ኣብዚ ዘሎ ናይ በዓል ቢትኮይን ማለት እዩ ካብ ዘይርአ ነዊሕ ገይሩ ኣሎ ናይ FTX ኣይ ቲንክ ዝበዛሕኩም እኳ ትፈልጡ ኢኹም FTX ነይሩ ኮላፕስ ዝገብረሉ እዚ FTX ዝብሎ ዘለኹ ከም ናይ በዓል ባይናንስ ናይ ኮይን ቤዝ ኮይኑ ኮላፕስ ገይሩ ማለት ዓንዩ ማለት እዩ عني ناتو بتساقمات أبوش تقاطي مو مسلسل صح مهناتكم بزح الله بكريبتو كارنسي أبنت باينانس تعني أبو زنبر جنزب كا عني مالتي سلازي بزح سبتكم ورزوني حسوا واخ قبروا لي نيجيريان أبنت بانجيرو من باينانس سلوا غيرلو
نت ناي باينانس ني كريبتو بحفشة مالتي سلازي بزح ፍጻመታት ይካይዳል ኣብዚ ግዜ እዚ ከም ንፈልጦ ተን ናይ ቢትኮይን ETF ዘለዋ ናይ ፊደሊቲን ናይ ብላክሮክን ማለት እዩ ልዕሊ 1 ቢልዮን ዝኣክል ኣታው ረኺበን ኣለዋ ወይ ከዓ ናብኡ ዝገዝአን ዘሎ ማለት እዩ ኢንፍሎ ኢልና ንፅውዖ ንዑኻ ስለዚ ኣብ ብጣዕሚ ቮላቲሊቲ ከም ዘሎ ምንቅስቃሳት ከም ዘሎ እዩ ዘርእየና ዘሎ ብዚ ማለት እዩ ስለዚ እቲ ከም ዝበልናዮ ሃፊን ወይ ከዓ ኣብ 4 ዓመት እቲ ዝወሃበካ ዝነበረ ይምቀል ዝበልናዮ ኣብዚ ኣፕሪል ክካየዱ ስለዚ ክሳብ ሽዑን ብድሕሪኡ ከመኒ ከባቢ ዓመት ዝኸውን ብዙሕ ምንቅስቃሳት ክፍፀም ትፅቢት ይግበረሉ ናይ ቢትኮይን እንተዘይኮይኑ እንተሪእና ቢትኮይን ኣብ ሓደ ሰሙን 10% ዲገለ ወሲኻላ ኣብዚ ትሽዓተ እዩ ዝብለኒ ወይ ናይ ሎሚ ናይ ትማል ወሲኽካ ከባቢ 10% ኣቢላላ ኢተረም 14% ክትውስኽ ከላ ገለ ትካላት በዓል ሽባ ትካላት ኢልዮም ኤኒዌይ ክሪፕቶ ካረንሲ ንበሎም ልዕሊ 138 ዝወሰኹ ኣለው ስቲል ኣብዚ ክንጥንቀቕ ዘለና እንታይ ኣን ባዕለይ ዋፈርኒ ኣደነው ኢን ፊቸር ኖኖ ክብል ኣይክእልኒ ኔቨር ሴ ኔቨር ብሓፈሻ ግን እዚ ዝብሎ ዘለኹ ኣዝዩ ንኣሽቱ ትካላት ዘይኮናስ በቃ ከምዚ ሰብ በቃ ዝገዝእ እንተበዚሑስ ዋጋእን ይኸብር ኣሎ ማለት እዩ ስለዚ ብዕዳጋ ዝበለካ ዘይኮነስ በቲ ጉቡእ ዘይኮነ እንታይ ደኣ በቃ ከም ጋምበል ዓይነት ጌርካ ትጥቀመሉ ኦፍ ኮርስ ስቶፕ ሎስ ገለ ክትገብር ትኽእል ኢኻ ግን ኣዝዩ ኣሸጋሪ እዩ ማለት እዩ እዚ ናይ ክሪፕቶ ካረንሲ ቁሩብ ክስታይ ክገብረሉ ይኽእል እዩ ምጥንቃቕ ዘድልየና ማለት እዩ actually get this one እዋ ኣብ ሓደ መዓልቲ ኣብ one week ንርአ ኣብ ሓደ ሰሙን ኣብ ሓደ ወርሒ ረእይዎ ከባቢ 875 ዝወሰኽ ኣሎ 875% ኣብ ውሽጢ ሓደ መዓልቲ ብዓዚ ኣብ ዘለኩም ፐፐን ባዕሉ 820% ወሲኹሎ እንታይ ክብል ደልየ ኣብ ዝተዋፊርካስ መፅቡቕ ከም ዝዳእ ክትብሉ ትኽእሉ ኢኹም ግን ቀጢፉ ከዓ 820 ክምለስ ይኽእል እዩ ኣብዚ ከባቢ 2 ቅርሺ ዘላና ሓንቲ 0.2 ሳንቲም ክትከውን ትኽእል እያ ኣብ ሓፂር ግዜ ማለት ስለዚ እቲ ኣጠቃቅምኡ ሙሉእ ርዲእ ክንገብር ኣለና እምበር ብስም ብዙሕ ይውስኻሎ ኢልና ምውፋር ፅቡቅ ከም ዘይኮነ ንምባል ኢለ እንተዘይኮይኑ ግን ኦፍ ኮርስ ራሊ ይገብር ኣሎ ኣብዚ ግዜ እዚ ሃፊን ክበፅሕ ከሎ ከዓ ቢትኮይን ላዕሊ እንተኸይዳ ተናእሽቱ ዘለዋ ክሪፕቶ ካረንሲ ደድሕሪኣ ክስዕባ እየን ዝረኣያ ብብዝሒ ከም ዝረኣናዮ ከዓ ኣብ ሓፂር ግዜ ኣብ መዓልቲ ዝታት ትመፅእ ማለት እዩ 39% 200% ኣብ መዓልቲ ዝመፃሉ ግዜ ኣሎ ግን ዳርጋ ቁማር ብሎ ኣነ ነዚ ማለት እዩ አንለስ ገለ ውሽጢ ፅቡቅ ጌርካ እንተዘይፈሊጥካዮ ንምባል ኢለ ስለዚ ሞር ኣብ መጠንቀቕታ ንምባል ኢለ እዚኣ ማለት እዩ what about this one ስለዚ እዚ ቢትኮይን ሳፕላይ ወይቲ ቀረብ ቀንዲ ቢትኮይን ሓፍ ዘብሎ ዘሎ ዋግኡ እንታይ እንትልኩምኒ ሊሚትድ ስለዝኾነ ሊሚትድ ማለት ከዓ ከምዚ ዶላር ድሌትካ ፕሪንት ክትገብር ኢኻ ኢልናዮ እዚ ክሪፕቶ ካረንሲ ግን እዚ ቢትኮይን ማለት እዩ ቢትኮይን ግን ፍሉጥ እዩ 21 ሚሊዮን ጥራይ ዘሎ ብዓለም ብኸም ኢኻ ክቡር ዝኸውን اوكي سمع له دي اخوات دمص قاله كبرسك بخلو بيرفكت يا زي سبلاي ቁፅሩ ናቱ ማለት እዩ 21 ሚሊዮን ካብኡን ላዕሊ ፕሪንት ክኸውን ኣይክእልኒ ንሱ እቲ ቀንዲ ዋጋ ናይ ቢትኮይን ሓፍ ዘብሎ ዘሎ ማለት እዩ እቲ ሳፕላይስ ሊሚትድ ግን ብዙሓት ሰባት እንታይ ምስ ናይ ETF ገለ ዝኣቱ ዘሎ ማለት ዝተፈላለዩ ዓይነት ሓሳባት ክህልዎም ይኽእል እዩ ማለት እዩ ዲታይል ይብለና ኣሎ ብዚ ኦብቪየስ ዳት ቢትኮይን ሳፕላይ ሊሚትድ ኩሉ ሰብ ፈልጦ እዩ መንግስቱ ፈልጦ ንሕና ንፈልጦ 21 ሚሊዮን ከም ዝኾነ ልዕሊኡ ክበዝሕ ከም ዘይክእል ማለት እዩ ሕጂ ተሓሳባት ፈሊጥንያ ተፀኒሕናስ ንምንታይ ደኣ ሞ ዘይዋፍሩ ሜይቢ ኣብቲ ከባቢ ክትንቀሳቀስ ትኽእል እያ ዝብሉ ብዙሓት እዮም 1 ሚሊዮን ክትበፂሓ ዝብሉካ ብዙሓት እዮም ስለዚ ኣብኡ ንእሽተይ ጥንቃቐ የድሊ ክንዋፍር ትኾይና ግን ኣነ ንባዕለይ ሕጂ ናተይ ሓሳባት ማለት እዩ ከባቢ 5% 10% ካብቲ ገንዘብካ ኣብ ዝተዋፊርካ እቲ ዝተረፈ ኣብ ስቶክ ማርኬት ከም ንመሃሮ ዘለና ፅቡቅ ርዲኢት ጌርካ ምውፋር ይሓይሽ ይብል ብናተይ ሓሳባት ማለት እዩ ምኽሪ ዘይኮነ ስለዚ ከም ንሪኦ ዘለና እቲ ሳፕላይ ናይ ቢትኮይን 21 ሚሊዮን ኣብ ዝላዕለዋይ ዝውዳእሉ ግዜ በዚ ሃፊን እናበለ ዝኸይድ ዘሎ ማለት ኣብ ቀዳማይ ሙሉእ ነይሩ 21 ሚሊዮን እቲ ሳፕላይ ንኽመፅእ ትፅቢት ይግበረሉ ነይሩ ንሽተይ እንዳጎደለ ኸይዱ ኣብዚ ግዜ እዚ ግን ረእይዎ ዳርጋ ክውዳእ ቀሪቡሎ ማለት እዩ ስለዚ 2140 ዓመተ ምህረት ይመስለኒ ኩሉ ጉዳእቲ ቢትኮይን ስለዚ ብድሕሪኡ ኩሉ ግዜ ክትውስኽ ኖ ኣይ ቲንክ ኩሉ ግዜ ክውስኽ ዝኽእል ነገራት ኣሎ ክበሃል ከቢድ እዩ ኣብ ዝኾነ ፋይናንሻል ዓለም ምክንያቱ ካባና ዝጎርሑ ካባና ዘለቦም ካባና ሓይሊ ዘለዎም ካባና ፓወር ዘለዎም ሰባት ስለ ዘለዉ ንሱ ማኒፑሌት ክገብርዎ ተኽእላታት ኣሎ ብፍላይ ምስ መንግስትታት ዝተተሓዘ ማለት እዩ ስለዚ ያ ንሳ እያ እዚኣ ሳፕላይ ኣብዚ ምፅልኩም ፀናሕኩ እዚኣ ናይ ቢትኮይን 21 ሚሊዮን ከም ዝኾኑ እቲ ዋግኡ ስቲል
كوسخ تثبيت قبروا لي أنا أبز خلت عام 3 عامات لونج تيرم مالتي نجزي إجن لعل خمسات أربعات كورد تقولات على كاب سبعة شح زلوا أبز جزية زي مالتي كله نزي بعد الكريبتو كارنسي بتعمي كسلوا زخل انتايو interest rate اوكي بحفشاس اليوم منغستات وي فدرال ريزيرفز بحالنا امريكا بفلاي مالتي حجي نعهم كسولهم زخل نغرات كابوز حلو تي انفليشن اللي نصوع زلنا مالتي تي انفليشن نمغمغم خنتاي تقوم اليوم هذا زينا يو اس جوب جروث وي كعبيت امنا سراح زلو ابتعدي كما يرخم زلو يفلطو مجمريا مالتي جي ابزنا انفستين دات كومنت خيدن ابنت ريو ان امبلويمنت ريت وي كاسراح زي بلوم سكوا 10 4% زبوص نيرم اكس او ابشع زي عجي انترست ريت ناقدين ينقصلو مالتي ኣብዚ ግዜ እዚ ግን እንዳወረደ ወሪዱ ኣሎ ትማሊ ፀብፃብ ሂቦም ነይሮም ኣብዚ ሰሙናቱ 3.7 ነይሩ ቅድሚኡ ወላቲ ገምጋም ዝተዋሃበሉ 3.7 እቲ ዝመፀ ግን 3.9 እዚ ንኢኮኖሚ ሕማቅ ኣሎ ማለት እዩ ካብቲ ትፅቢት ዝለዓለ ቁፅሪ እንተመፅኡ አንኤምፕሎይመንትስ ካብ 3.7 ዘይሰርሑ ዝነበሩ ኣብዚ ግዜ እዚ ግን 3.9 እንታይ እዮም ስራሕ ይደልዩ ኣለዉ ዘይሰርሑ ዘለዉ ማለት እዩ ስለዚ ነቲ ኢኮኖሚ ዕብየት ኣይረአና ኣሎ ማለት እዩ ኢኮኖሚ ዕብየት ዘይርኢ እንተሃልዩ ኸ እንታይ ክገብርዎ እዮም ወይ ከዓ ስራሕ ሰብስእና ኣሎ ማለት እዩ ስለዚ ተኽገብሩ እዮም ማለት እዩ ብዙሕ ስራሕ ከምፁ ይኽእሉ እዮም እቲ ኢንተረስት ሬት ብኡ ኣጋጣሚ ክቆርፅሉ ክግደዱ እዮም እቲ ኢንተረስት ሬት ማለት እዩ ምስ ከቢኡ ኣብዚ ናይ ጆብ ግሮዝ ሕጂ ብዙሕ ስራሕ ኣምፅኦም ግን አንኤምፕሎይመንት ሬት ወይ ከዓ ስራሕ ዘይብሎም ሰባት ብብዝሒ ስለ ዝበዝሑ እንታይ ክገብርዎ ተፅቢት ይግበረሉ ኢንተረስት ሬት ተፅቢት ይግበረሉ ንክቁረፅ ማለት እዩ ሕጂ ድሕሪ 10 መዓልቲ ኣብዚ ሲኤምኢ ግሩፕ ኢልኩም ከድኩም ክትረኽቦ ትኽእሉ ኢኹም ድሕሪ ከባቢ 11 መዓልቲ على إسرائيل زخون زلوا ناي FOMC meeting علوم إتم ناي Federal Reserve زبحلو تي interest rate وكاتي إيكونومينا أمريكا زقوات تروه دحر 10 معلتي قوصرة علوم أبتش عجزية بزربوا من بحال نجارات النت ماركت كان كساقصوا تقولوا تتعلم لعل تحتن كأقبلي لعل تحتن كبلينا جدا أو إنا خنتن كأغزلنا نحنا مالتي So the next FOMC meeting معاسي دحر 10 معلتي كوني سبسبنا تخوبكم كفتني عبد ساعات مالتي حجي زي ابو زح غزير هم يركمهم انسان ابزي channel نوح يزغبركم على 10 مالتي تيم قصره زغبرلو قرص يتزبيت زغبرلو نيرو قدمي 2024 متاونا تي زنري زنبرناس اي ثينك 30 ساعات غله نيرو نقرص زعبي تقوللو مالتي معناتو كندي زلو بز غزي زي current target rate كاب 5.25 basis point مالت 5.25% مالتي تي قصر خفلتو بهلون ስለዚ 5.25 ክሳብ 5.50% እንተሃሊ ኢንትረስት ሬት ክቅነስ ትራይ ዘሎ ክውስኽ ትፅቢት ኣይግበረሉኒ ፖዚየም ክገብሮ ወላ ሕጂ ግን 4% ጥራይ ቻንስ ኣለዎ ንክቆርፅዎ ማለት እዩ እዚ ዓለት 10 ዝኸውን ዘሎ ስለዚ ዳርጋ ኢምፖሲብል ይኸውን ኣሎ ማለት እዩ መዓስ ዳ ፖሲብል ዝኸውን ብድሕሪኣ ዕለት 1 ወርሒ 5 ኣለዎም ኣብ ዓመት 8 ግዜ እዮም ዝገብሩ ዕለት 1 ወርሒ 5 ኣለዎም ስቲል 75% ኣይቁረፅን ይብለና ኣሎ ወላ ዕለት 1 ማለት ወላ ዕለት 1 መይ ወርሒ 5 ማለት እዩ ቀፂላ ጁን ዘለዎም 1 ወርሒ ፀኒሖም ወርሒ ገለን ማለት እዩ ኣብ ትሽዕ ግዜ 57% ክትቁረፅ ይብለና ኣሎ 57% ኢንተረስት ሬት ካት ክጅምሩ እዮም ኣብዚ ግዜ እዚ እዚና ኣሽሩ ትካላት ዋጋን ዝውስخሉ ግዜ እዩ ኦፍ ኮርስ ንሽቴክ ክጽበ ይኽእል ነቲ ኢንፍሌሽን ኩሉ በሓፈሻ ተዘይ ኮይኑ ግን ተና ኣሽሩ ስቶክስ ዝበሃላ ወይ ከዓ ስሞል ካፕ ኢልና ንጽውዕን ወይ ከዓ ነዊሕ ከይጸንሓ ዝጸንሓ ወይ ከዓ ብኢንተረስት ሬት ቀልጢፈን ዝጽለዋ ትካላት ከም በዓል ናይ ኤነርጂ ክኸውን ይኽእል ከም በዓል ዚ ተስላ ክኸውን ይኽእል ብዙሕ ሪል ስቴት ብፍላይ ናይ ገዛ ማለት እዩ ኣብዚ ግዜ እዚ ዋጋኡ እንታይ ዝገብረሉ እዩ ዝውስخሉ እዩ ማለት እዩ እቲ ኢንተረስት ሬት ቁረፅ ምስ ጀመረ ገዛውቲ ኩሉ ነገራት ክኸብር ትስቢት ግበረሉ ምክንያቱ ብኢንተረስት ሬት ቀልጢፉ ስለዝጽሎ ስለዚ ባይ ጁኒ ዝኸውን ዘሎ 57% ክቁረፅ ተኽእሎታት ከም ዘሎ ወርሒ 6 ማለት እዩ ኦፍ ኮርስ ፕሮባቢሊቲ ኢልና ዋላ ኣብዚ ክንከዶ ንኽእል ነርና ኢና ግን ድሓንቲ ትምህርቲ ከይበዛሓኩም ሞር ኣካዳሚ ከየምስሎት ዝገድሰና ጥራይ ክንወስድ ምርቲ ኩለታት ኣብ ዘሎ 57% ክቁረፅ ይብለና ኣሎ ኣብዚ 44% ይብለና ኣሎ ብድሕሪ እዩ ዘሎ ወርሒ ክንደይ ዘሎ ወርሒ 7 ማለት እዩ ስለዚ ኣብዚ ለና ክንሪኦ ንኽእልና ኣብ ከይድና ክብራት ኣሕዋት ብሓፈሻ ግን እዚ ናይ ጆብ ሪፖርት ንብሎ ዘለና እንታይ ክኸውን ነዚ ክሕግዞም እዩ ማለት እዩ ሰብ ስራሕ ክስእን ከሎ ኢንተረስት ሬት ክቕንስሉ ተፅቢት ይግበረሎም እዚ አንኤምፕሎይመንት ሬት ኢልና ንፅውዖ ዘለና ስለዚ ሓደ ካብቲ መገምገም ዝጥቀምሉ እዩ ነቲ ዕዳጋ ከመይ ይኸይድ ከም ዘሎ ምክንያቱ ቀንዲ ስርሖም እንታይ እዩ እኩል ሰብ ስራሕ ክሰርሕ እቲ ኢንፍሌሽን ዝበሃል ከዓ ኣንደር ኮንትሮል ክገብርዎ ስለዚ እቲ ስራሕ ሰብ ይበዝሖም ኣሎ ስራሕ ዘይብሉ
بتوسخ تي انترست ريت كا يروح تي انفليشن كا እንዳቀነሰ ቀኒሱሎም ስለዘሎ ናብቲ ናቶም ታርጌት ቀሪቡሎም ስለዘሎ ኢንተረስት ሬት ንክወርፅሉ ኣይከፀጉሞምን ወርሒ 5 ወርሒ 6 ገለ ማለት እዩ ስለዚ ያ ነዚኣ ትመስል ኣብዚ ናይ ትማሊ ዓርቢ ዝነበረ ማርኬት ክፍት ምስ በለ ዕዳጋ ምስ ተኸፈተ ማለት እዩ ኣይሆፕ ሰምዑ እንትሉ ትኾኑ ክብራት ሓወት ኣብዚ ሕርኩም ከይኮን ዳማ BTC is better. Okay, important. If the interest rate reduces the stock of EV will rise exactly بين حونا exactly what I said. كم بعل تسلا زعم السلا هو السخت تسميت جبرولو. Of course ناتو margin بتعمل تحط زلو قرب أشجر قبل نخلي نجزيو مالتي. مستناي margin مهنياتو نخسر حوانس بزح جنزبي وتصل زلو. نخشيت وانك أبوز حساب جزاء سلا زي رخوا زلو أبز جزيز مالتي. So yeah, Nvidia كفت مسبلة كلتا نتبي كلتا percent وصيغة صنحي لاجن كبابي 8% داوم كوينة unbelievable إذا خا AMD لنا زيهم إنه جم نازو CEO إمسهم حلفت مالتي زي AMD 6% أبز نبرت ماركت كي تعصو خلص على حد سيرفيس لسه نع 10% swing غير مالتي لعلم تحت كيدو بتعمي بوزع نعابي تكال كان بعد انفيديا زأكل مغازي أقدس نجر زي اللي تقوم على خمزي 10% مغيرة سقعت زجبرولهم بزحات أوافرت له بزحات investors بزحات economics توقع ناتهم experts سخونو مالتي حجي نزي قرب صلوا خجبرول زخالة بزح نجارات هلو زي job report لنا حدا بتوسخي زي برودكوم تبهال حنت خاطين صبغ اتكالات لكم الى نيره لكم زي كونس ناتي حسابات ابو خلص سايز قبركم معناتها انا خوافر لني زبلكون زي انيراتكم تذكروا تخوينكم ام زنبركم سنه ميجاليس بن سو برودكوم حنت كابتن سيمي كوندكتورز يا مس بعل انفيدياس كومبيتيتور يا مالتي ما اكزاكتلي ايكون نمبر ستيل اب تو سيمي كوندكتور اندستري ازلا مهنياتو ديزاين تقبريا مانيفاكتشر كاتقبريا لك كم تبع الانفيديان ناي تايوان سيمي كوندكتور وي AMD لنا خنصوا نصنحنا عربي واغا انزقنسا حنت خابت مهنياتات ازي برودكوم زبحال كابتي تثبيت نلع انتحتي تا كوين له وصايتات كتمزق كيلا مالت حجي ايرنين يا هيبانيرا ازي حجتي قند صلوا زغبرول تي ايرنين صبغ انسيا كتم 40% بيت وي كاز سعر طبخ 4 مليون كاتت بيت زغبرول مالتي ايرنين بير شيرون 10.99 دي قال انيرو تي سلازي بخوتي سعيراتو زي اكسبكتيشن تثبيت نبره انتخونه ግን ኣብቲ ጋይዳንስ መምርሒ ይህቦም ናይ ዓመት ናይ ቀዳመይቲ ኳርተር ዘላስ revenue ዳርጋ ማዕረ መጽ ይበልዎ እንተኾነ ግን EBITDA margin adjusted EBITDA earning before interest ዝብዘሎ ማለት እዩ -60 ስለዝበለ ኣብዚ ቁርብ ጽልዋ ገይሩሉ ከምቲ ዝድለ ኣይኮነን ሕጂ ነገር እንታይ እዩ PE ratio ኣብነት ሕጂ ናይ በዓል Nvidia which is good Nvidia همز ما Nvidia ማለት ነው ስቲከር ሲምቦል I think ከባቢ 30 ታት እዩ ዘሎ ከባቢ 30 ታት PE ratio ኣሎ ናይ በዓል ተስላ ክንርኢ ከለና ግን ከባቢ 60 በሎ 57 ዲ ገለ እዩ እዚ PE ማለት ከዓ ንሓንቲ ሼር ክንደይ ትኸፍለላ ኣለኻ መክሰብ ንኸተምፅእ ማለት እዩ price to earning ratio ኢልና ንፅውዖ ሕጂ እዚ ብጣዕሚ ቺፕ እያ ዘላ ስቲል ከምዚ ኣታው እንዳምፅአት እዚ Nvidia ንብላ ዘለና ስቲል ሕስርትላ ትበሃል ኣላ ማለት እዩ ስለዚ እዚ ካብቲ ገለ ጽልዋታት ዝገበረላ ኔራ ኣብ ዝሓለፈ ብኡ መጠን ከዓ ናስዳክ ኣብ ጽልዋ ገይሩሉ ከባቢ 1% ኣብ ሓፂር ግዜ ዋግኡ ክቕንስ ክኢሉ 1% ኣብ ሓፂር ግዜ ማለት እዩ let me change this one sorry ናስዳክ ማለት እዚን ኣብ ናስዳክ ተዋፈር ትኽእሉ ኢኹም ዝበዛሕኩም ትፈልጡ እንተሃሊኹም እዚ ከዓ ልክዕ ከምቲ S&P 500 ንብሎ እዚ ከዓ QQQ ተባሂሉ ዝፅዋዕ ብኢንቨስኮ ዝወሃብ 100 ዓበይቲ ትካላት ናይ QQQ I think ብዙሕ ግዜ ተዛሪበሉ ኣለኹ ብዚ ቻነል እዚ ተጋገና ኢንቨስኮ እዚ QQQ ዝብል ናቱ ቲከር ሲምቦል ETF ኮይኑ ናቱ ፐርፎርማንስ እንተሪኢናዮ ኣብዚ ክቡራት ኣሕዋት ን10 ዓመት ረእይዎ እዚ ላዕለዋይ ዘሎ ንሱ እዩ
እዚ ኪኪ ተቀዳማይ ብሉ ዘሎ ንሱ ታሕተዋይ ካ S&P 500 ኣሎ ስለዚ እቲ ናይ ሞር ኣብ ናይ ቴክኖሎጂ ኣተኪሩ ስለ ዘዋፍር ናይ ቴክኖሎጂ በዓል ኣፕል በዓል ማይክሮሶፍት ማለት እዩ ንስንካ ፅቡቅ ውፅኢት ስለ ዘምፃ ዋግኡ ብመጠን ፅቡቅ ኣቢሉ ኣሎ ቅድሚ 10 ዓመት ተዋፍሩ 10,000 50,000 ምኾነልካ ነይሩ ይብል ኣሎ ብዚ as of December 31st 2020 at the end of ናይ ዝሓለፈ ዓመት መወዳእታ ዝነበረ ማለት እዩ so ኣብ ዘለዋ ትካላት where are they properties okay shit top 10 holdings زعبي حجي ريوا اذا برودكم زبلكم ابز لا باي ذا واي حنت خاطر عبيت كالات يعني شي كالا يكونت ميزان سيمي كوندكتور زبلكم عشان شيء لا اي دي ايفن نو ذا كباب 5% كابتن ناسداك حيزالا مالتي سلازي صلوا غيرلو مايكروسوفت شو مونتنت بدلا ابل انفيديا امازون زمتا ازي حجي مور ابناي تكنولوجي زوافري سلازي كاب تكنولوجي باب حنت ستوك تمرصو زصقمكم تخوي نزي سات تمرصو تقولات الله كم اوبشن كم مريص مالتي زي ان حجي استرغا بزح ميتاويت كابتي كيو زلو زلو ወይ ከዓ ናስዳክ ዝብሎ ዘለኹ ዝሓዘ እዩ እዚ ኢንቨስኮ ዝብሎ ዘለኹ ማለት እዩ ስለዚ ነዚ እዚ ጎዲሉ ዝብሎ ዘለኹ ምክንያቱ ኤንቪዲያ እንተወሪዳ ነቲ ዓቢ ማርኬት ሒዛቶ ክትወርድ ትፅቢት ይግበረሉ ወይ ከዓ ይግምገም ማለት እዩ ኩሉ ግዜ ኣብ ፊውቸር መጻእቲ ኮይርካ ዲኻ ኢንቨስት ገብር ዘለኻ ስለዚ ኤንቪዲያ 20 ሚእታዊት እንተጎዲላ ናስዳክ ወርዲ ንሳ ጥራይ ዘይኮነ እቲ ሰሚ ኮንዳክተር ዝበሃል ብፍላይ ናይ ቴክኖሎጂ ብዙሕ ሒዛ ለኪማ ክትከይድ ትኽእል እያ ምክንያቱ ዝበዝሐ ሒዛቶ መፅያ ዘላ ኣብዚ ዓመት እዚ ንሳ ስለ ዝኾነት ኤንቪዲያ ኣብዚ ዓመት ጥራይ ዘይኮነ 10 ዓመታት ኣዝዩ ዓብ ዝኾነ ለውጢ ኣምፅኣ ስለ ዘላ ማለት እዩ እንተኾነ ግን እንታይ ኢለኩም ነይረ ብዝሓለፈ ድሕሪኣ ኤንቪዲያ እዚኣ ክመረድኑ መዓስ ፅሒፎማ ድሕሪ ኣይ ቲንክ ትማሊ ይመስለኒ እዚኦም ኢንቨስቲንግ ዳት ኮም ማለት እዩ ኤንቪዲያ could announce a stock split as it nears 1000 per share ብላሎ ንሓደ ሼር ሓደ ሽሕ ክትብ እንተበፂሓስ እንታይ ከጋጥመይ ስፕሊት ክገብሩ ኢልና ነርና ስፕሊት ክገብሩ ኦልሬዲ እንተሓቢሮም ከዓ ተመሊሳ ዋጋኣ ክትውስኽ ተፅቢት ይግበር ኣላ ኤንቪዲያ እንታይ ዘይትፈልጥዎ ተመኩም እዚ ናይ ሰሚ ኮንዳክተርስ ዝኩሉ ንጥቀመሉ ኮምፒውተራት ሞባይላት ዳርጋ ባዕሎም ሒዞሞ ዘለዉ ወይ ከዓ ዲዛይን ዝገብሩ ማለት እዩ ሶ ያ ኣብዚ ዝሓለፈ ግን ኦፍ ኮርስ ከም ትድለ ውፅኢት ኣይምፀት ንሪኦ ኤንቪዲያ ከባቢ 5% ኣምፅያ ኣላ ቴሌቪዥን ንሪኣ ኤንቪዲያ ስቶክ اوكي افتر اورز كمان 3% ዳርጋ ወሪዳ ላ ሪእዋ ስለዚ ከባቢ 10% ኣብ ሓንቲ ግዜ ማለት 850 ወሪዳ ሶ ሕጂ ኣብኡ ሞር ጥንቃቐ ዘድሊ ክኸውን እዩ ሞር ሕጂ ሰብ መክሰብ ከውፅእ ይኽእል እዩ ምክንያቱ ከም ዝበልኩም ንዕለት 20 ነዚ ኢንትረስት ሬት ሚቲንግ ናይ FOMC ሰብ ክፅበ ሜቢ ዋጋ ከም ዝድለ ኣይትውስኽን እያ ነሳተ ዘይወሲኻ ብሓፈሽኡ እቲ ናይ ሰሚ ኮንዳክተር ዝበሃል ከዓ ፅንሕ ክብል እዩ ስለዚ ኣብዚ ግዜ እዚ እንታይ ዘድልየካ ከም በዓል ጉግል ከም በዓል ኣፕል ከም በዓል ተስላ ዝኣመሰለ ትካላት ብጣዕሚ ጎዲለን ስለ ዘለዎ ኣይ ቲንክ ፅቡቅ ውፅኢት ከምፅኣ ኢለ ግምት ገብረለን ኣብ ዝመፅእ ዘሎ ዲፔንድስ ኣብ ናይ ቴክኖሎጂ እየን እንተተመዓራርየንኦ እኩል ገንዘብ ካሽ ስለ ዘለዎን ግን there should be fine ስለዚ ብዙሕ ሰብ ኣሎ ኣብዚ ግዜ እዚ ማለት መክሰብ ረኺበ ኢሉ ካብ ኤንቪዲያ ዘውፅእ ብዙሕ ሰብ ክሸይጥ ከለካ ኦፍ ኮርስ ዋግኡ ናይ ግድን ክጎድል እዩ እንተዘይኮይኑ ግን ሪእዎ ማዕረ ከመይ በፂሑ ነይሩ እዚ 972 ንስታይ ሽሕ ስቀሪባታ ነይራ ካብኡ ግን ክንደይ ጎዲላ ኣላ ምስ ፕሪ ማርኬት ሓዊስካስ 12% ወሲኻላ ካብቲ ኦል ታይም ሃይ ዝነበረቶ ማለት እዩ ሶ ውሕድ ነገር ኣይኮነን 120 ቅርሺ ቀኒሳ ኣላ ካብ 800 ካብ 972 ማለት እዩ ሶ እዚኣ ኤንቪዲያ ክትከውን ከላ ጉዳይ ተስላ ኸ ናበይ የብል እዩ ዘሎ ብዚ ሕጂ ተስላ ከዓ ኦፍ ኮርስ ኣብዚ ዘላቶ ማርኬት ተስላ ከዓ ኦፍ ኮርስ ማለት እንታይ ብል ዋረን ባፈት ክፅሕፈልኩም ኣብዚ ሰብ ክፈርሕ ከሎ ዋረን ባፈት ኮት okay no this is anyway እቲ ኢንቨስት ክትገብረሉ ዝግባእካ ግዜ ሰብ ክፈርሕ ከሎ እዩ ዝብል ንሱ ሕጂ ሰብ ሕጂ በዓል ተስላ ክዋፍር ፈሪሑ ስለ ዘሎ ሲል ክትወርድ ትኽእል ኣይ ቲንክ ክትወርድ እያ ይብል ኣነ ክሳብ 150 ከባቢ እንተኾነ ግን ብድሕሪኡ ከዓ
ቀጢፍካ ክትሕንበብ ክሳብ 300 ክትበፅሕ ተኽእሎታት ኣለዎ ስለዚ ከባቢ 2 ዓመት 5 ዓመት ብፍላይ ክፅበይ ይኽእል እየ ትብል ኮይንካ ኣንጻር ኢላን ማስክ ክትከይድ ኣዝዩ ኣሸጋሪ እዩ ብፍላይ ምስቲ ኢቪ ንሶም ተቆፃፂሮሞ ዘለዉ ፅቡቃታዊ የምፅኡ እዮም ሕጂ እኳ ኔጌቲቭ ከምፁ ትፅቢት ይግበረሎም ኣሎ ስለዚ በዓል ተስላ I think they should do amazing ማለት እየን ኢቪ ወይ ኤሌክትሪክ ቬሂክል ዝበሃላ ከምዚ በየነ ሓውና ሂብና ፅሒፍዋ ፀንሐ ኣብዚ ምዚ ናይ ኢንተረስት ሬት ምቁራፅ ፅቡቅ ውፅኢት ከምፃ ኣላ ትፅቢት ይግበር እንተኾነ ግን ሓደ ካብቶም ናይ ተስላ ቡልስ ዝበሃል ማለት ቡል ማለት ኣብኡ ከለኹም ዋግኡ ክውስኽ ከሎ ማለት እዩ ቡልሽ በቃ ከምዚ ንኣብነት ኣነ ተስላ ክትውስኽ እያ ዝብል ተኾነ ኣነ ቡልሽ ኣለኹ ኣብ ተስላ ማለት እዩ ዝፈርሕ እንተሃልየ ወይ ከዓ ክትወርድ እያ ዝብል እምነት እንተሃልየና ከዓ ቤሪሽ ቤር ንብሎ ማለት እዩ ስለዚ ሓደ ካብቶም ናይ ቡልሽ ወይ ከዓ ፅቡቅ እምነት ዘለዎ ኣብ ተስላ እንታይ ኢሉ ዋግኣ ክትቅንስ እያ ኢልዋ ኣሎ ማለት እዩ ስለዚ ናቱ ትፅቢት ክትቅንስ እያ ኢሉ ስለዚ ተስላ ፕራይስ ታርጌት ካት ባይ ሞርጋን ስታንሊ ኩድ ተስላ ሉዝ ማኒ ኣብዚ ዓመት እዚ ገንዘብ ክትከስር ትኽእል ዶ ካብቲ ናይ ኣውቶ ትሰርሑ ዘላ ማለት ትኽሰር I think in a long term ንሕና ዝበዝሕና 5 ዓመት ገለ ነዋፍል ስለዝኾና ይሽዱ ፅቡቅ ከተምፅእ ትፅቢት ትግበረላ እንተዘይኮይኑ ንሱ ግን 320 ዝነበረ 345 ዝነበረ ትፅቢቱ 320 ኢሉ ገሚቱ ኣሎ ሕጂ ኣብዚ ግዜ እዚ ናቱ ውፅኢት ዝሃቦ ማለት እዩ ስለዚ ተስላ እንተሪእና ከዓ ተስላ ስቶክ year to date ኣብዚ ዓመት ክንደይ ፐርሰንት ጎዲሉ 30% ጎዲሉ ንርአዮ ኣብዚ ኣብዚ ዓመት ጥራይ ማለት እዩ ስለዚ ውሑድ ነገር ኣይኮነን ነዚ ሓለፈ ቲንክ ክንደያ ጎዲላ ነይራ ኣብዚ ከባቢ 7% ጎዲላ ነይራ ያ 72% ጎዲላ ነይራ ኣብዚ ናይ ካብ ዕለት 5 ናይ ኖቨምበር ወርሒ 11 2021 ጀሚራ ክሳብ ዕለት 6 ጃንዋሪ ጥሪ 2023 72% ጎዲላ ነይራ ኢማጂን 72% ማለት እዩ ብድሕሪኡ ግን 111% ከሲባ ነይራ ብሓፂር ግዜ ኦፍ ኮርስ ክሳብ ሕጂ ተፅንሖ ነርካ 42 መክሰብ من هيبك 42% نبعلو مالتي ስለዚ ከምዚአን ዝኣመሰላ ትካላት ክቡራት ኣሕዋት year to date ጉግል ንባዕሉ ሪኦ 2% ጎዲሉ ኣሎ ሓደ ካብዚ ዓብይ ትካላት ይዛረብ ዘለኹ በዓል ጉግል እዚ ናይ ክሳይ ዝቋፃፀሮ እዩ ንሱ ንባዕሉ 2020 ክንደይ ጎዲሉ ነይሩ 41% ጎዲሉ ነይሩ ካብኡ እንድሓር ግን 54% ከሲቡ ኣሎ በዓል ኣፕል ስለዚ እዚአን ትካላት እዚአን ድሓን ውፅኢት ከምፃ ትፅቢት ዝግበረለን ትካላት እየን ማለት እዩ So yeah, ናይሎም ከይበዝሓና ድሓን ኣብ ዝመስል ብዙሕ ሕቶታት ስለ ዝህልወኩም ከዓ ናብ ሕቶን መልስን ክንሰግር ኢና ብምምፃእኩም ብልቢ እንዳመስጎንኩ I think ናይ ሰብስክራይበርስ ኣለኒ ኣብኡ ከለኹም ሓበሬታ ዝህበኩም እቲ ነፃ ትምህርቲ ናይ ስቶክ ማርኬት ትይወሃቡ ብዩቲዩብ ኣብዚ ወርሒ ኣብ መወዳእታ ማለት እዩ ብዩቲዩብ ዘይኮነ ኣብ ዙም ዓዲመ ነቶም ጀመርቲ ጥራይ ንኩሉ ዘይኮነ ነቶም ጀመርቲ ትምህርቲ ክህበኩም እየ انفيديا تبع لها كبر حكم ولا سكن انا وسكن سو يا ابز تريو زلكم سبسكرايبرز كباب 35 بصيح له سلازي اي ثينك تمرت خدنا كباب 30 يورو سلازي بزحات سبسكرايبرز مصيكم سلازلكم حدش تمرتي كوبكم كفتني اذا حدش تمرتي نختوسدوا كبرات حوت كباب 10 قرش ترايو ابزي ممبرشيب انتكونكم كاب نقول سئلنا نبلو مالتي تم ورقه زيبلكم اب افريقيا انا باسرائيل زلكم بنصح تمهار تقولون تم ورقه زلكم ግን سبسكرايبرز انت غيركم فيدل فاينانس انصالكم يجي من سكند انا بقول لكم لايك قبروا اوكي XRP ون سو عبد الله كم فرات حوات ابز ناي فيدل فاينانس انت خيدكم كتمهار تقول لكم فيديو ريكورد زكون كلكم ابزي كم مجمريا حساب مودعتا مالتي زبزحكم ግን ستيل اي ابز لكم بلاي ليست او في ناي ستوك ماركت زبلاو كاب مجمريا حساب مودعتا تمهارو تقول لكم انت زي كوين ግን بفوكس زبله ناي كلتا معلت تراي غيره كمهراكم كفتني ስለዚህ ابز ناي فيدل فاينانس انت خيدكم اوف كورس ممبرز كتاتو متان ابز لكم ابزي مجمريا ممبرشيب اتو زبل الله ابو ممبرشيب انت اتيكم كبرات حوات اس ايزي
8 قرش ورحي ولا حتى 10 قرش بلو بدولار مالت ስለዚ 10 قرش ከፊልኩም ጽቡቕ መክሰብ ክትከስቡ ኢኹም ዝብል ግምት ኣለኒ ናይ ሜምበርሺፕ ትምህርትታት ካብኡ ከልና ክንውስኸልኩም ኢና ላይቭ ብዙም እንዳገበርና ማለት እዩ ስለዚ እዚ ክድምስሶ ኣጋጣሚ ኣብኡ ኣየድልኒ ኣብታ ናይ 8 9 ቅርሺ ግን ነዚ ቻነል ንምዕባይ ክሕግዝ ይኽእል እዩ ንዓኹም ከዓ ትሕገዙ ኣብኡ ከለኹም ንምባል እየ ሕጂ ግን ናብ ሕቶን መልስን ከብለኩም ክብራት ኣሕዋት ክሳብ መወዳእታ ምክትታልኩም ብልቢ እንዳመስገንኩ ሰናይ ሊንክ ላኸልና حتى ሊንክ ከማ ክገብረ ከም ዝብለኩም ኣብ ዙም ክገብረ ኣብ ዙም ትመጽእ ዘላ NVIDIA currently 850 real kado bene NVIDIA 875 ትብላላ $852 okay interesting ኣብዚ ላናተ 875 ትብላላ after hours ግን 851 ትብላላ ስለዚ ያደነው ኣብናታ ኣብዝና ጉግል ዝርኦ ዘሎ 851 ትብላላ ያሁ ፋይናንስ ፕሊስ ግን ኣሕዋት ኣብቲ ናይ ክሪፕቶ ካረንሲ ኣይ ትጋገዩ ንዝጋገይ ኣሕዋት ከዓ ቁርብ እርም ኣብሎም ሶ ኣብዚ ለካ ቤን ሓውና 851 ኣፍተር ማርኬት ምስ ተዓፅወ እቲ ዋጋ ዝነበረ ግን ክዕፆ ከሎ ማርኬት 875 ይብላል ኣብዚ XRP ብዛዕባ ቢትኮይን ብዛዕባ ክሪፕቶ እንዲ ምስ ሳሚኤል ከድኩም ክትመሃሩ ትኽእሉ ኢኹም ከምታ ዝበልኳ ናይ ካርቫና እውን እየ ሓንቲ ካብተን በዓል ተስላ እንደ ቡራን ማዓስ ክጅምር እዩ ኢልካ ትግምት ቡራ ናይ ቢትኮይን እንተኮይኑ ጀሚሮ ናይ ክሪፕቶ ካረንሲ ናይ ስቶክ ማርኬት ኢት ዲፔንድስ ብጣዕሚ ወሲኹ ስለ ዘሎ ናይ ግድን ክቕንስ እዩ ዝብል ግምት እዩ ዘለና ኣነ ኤኒዌይ ብፍላይ ኣብዚ ክዛረብ ከሎ ክንሰምዑ ኢና ኣብዚ ናይ FOMC ሚቲንግ ወዛብ ናይ ፌደራል ሪዘርቭ ዘሎ በሪስ ዝኾነ ዓይነት ኣዘራርባ ክዛረብ ይኽእል ነቲ ማርኬት ቁርብ ከዘሓሕሎ ምክንያቱስ በቃ ከምዚ መድሓዚ ዘይብሉ ኮይኑ ቀልጢፉ ላዕሊ ጥራይ ይኸይድ ኣሎ ስለዚ ቁርብ ከበደ ይኽእል እዩ they will go I think ክምለስ ይብል ንግዚኡ ማለት ኣብቲ ዘሎ ከባቢ ኮለል ክብል እዩ ንግዚኡ ነዚያ ሰሙን ክተሰሙን ይብል ናተይ ግምት እዩ ብዛዕባ ኩሉ ክትግምት እዩ ብዙሕ ክጋገየ ኣብዚ ሰሙን ዘለኹም ኣሕዋት ኩሉ ዝብለኩም ዘለኹ ክመፂ ማለት ኣይኮን ናተይ ሓሳባት ናተይ ዝግምቶ ጥራይ ዝብል ዘለኹ እምበር ንማርኬት እዚኣ ከምዚ ክትከውን እያ ኢሉ ክግምቶ ዝኽእል ሰብ ኣዝዩ ኣሸጋሪ እዩ ከም ሓሳበይ ግን ሰሚኮንዳክተርስ እቲ ናቱ PE ሬሾ ጽቡቕ መኽሰብ ይረኽቡ ስለ ዘለዉ PE ሬሾ ከዓ ትሑት እዩ ዘሎ ምስ ካልእ ከነወዳድሮ ከም ዝበልኩ ሕጂስ ናይ ተስላ ሱሳ ናይ በዓል ኮስኮ ንበዓል 50 ሱሳ ኣሎ ናይ ምግብን ገለን ዝገብርሉ ኣብዚ ናይ ሰሚኮንዳክተርስ ግን ትሑት ዝኾነ PE እዩ ዘለዎን እቲ ናተን ግሮዝ ዕብየት ከዓ ኣዝዩ ቀልጢፉ ይውስኽ ኣሎ ንግዚኡ ነዛ ዓመት ክልተ ዓመት ወላ ሓንቲ ከውን ብድሕሪ ግን ኮምፒቲሽን ብዙሕ ክመጾ ትፅቢት ይገብር ማለት እዩ ኣብዚ እዋን ቢትኮይን ኣብ ኢተሮ ክትሸጥ ዶ ይሓይሽ ትብል ወላ ሓንሳብ ምፅባይ نون زي مخريا هباني زي شجار تحتي أزي أبزي أوان بيتكوين شت أيبلني أنا مالت لونج تيرم كسب زخونة تسبل لك تريدر أنت خوين كاتر أخذ جزء أنت شوت أنت قلنا نسخانة ماركت كم تسبولكو زيادة وصخة زيادة قنص كتبل أزيو أشجاري جيجا حبري تخيبكم الحركة أصير انترستمنت تسحب دلي تبع أصير يسترك last will testament دليل طبقة إنه نعي فلتاني زي مستبقات راح ترادف في بن حفتنا أوكي تعسي كله مخافتو أنت هوينا كفريت ألودينا نشودني يعني النبي هون ماركت تعسي كله I think أبسويدن كويت تخلني مثلا بعد trading to one to تجز إنك تشات أنت خليه خد خفت أنت هوينا كفريت ألودي ما عرفت خفريت ولا حنتي أي بري ماركت يكون ولا أفتر ماركت تهلو في الليجن نتبغي كمية هاي تكون من CFD زعينه تخوبها خلوا بفلاي كتجزء خلا خان كتشوت خلا خان زل واجا ببيني نعبنا تجزء خلا خان حنت ستوب 160 كتشيت كلام 150 تشعة أنت سنيحة أبتجن 150 شو ممكن كتشيت كتجزء كام 160 حدا كجبروه كل يوم سلجت سبريد بهالس أبو فحت بيلمو ستيلز بزح كسارة ركب على خمالتي بزحلو تجن زجبراي مثلا هذا depends which broker you are using كا تتكمل زل خبروكر مالتي Adobe and Pan are going up, down. What is your expectation? Because they are big companies. Up and down, up, down.
ማለት ምዝ ናይ ቴክኖሎጂ ዘለናዮ ናይ artificial intelligence እንዲ ብዙሕ ትፅቢት ትገብረሉ ስቲል ክውስኽ ማስክ ክጋገዩ ይኽእሉ እዮም it depends on their income and ናቶም ኣታውን ወፃእን ክፀልዎ ክእል እዩ ብሓፈሻ ግን ብፍላይ ኣዶቢ ነቲ ማርኬት ሒዛቶ ስለ ዘላ should go up in a long term ግን ኣሕዋት ክስታይ prediction ክብ I don't want to be honest prediction ኣይትሕቶትኒ prediction ማለት ከምዚ ስራሕ ትውስኽ ድያ ክትቅንስ ድያ ኣዝዩ ኣሸጋሪ ማርኬት ክትረኽቦ ኣይትኽእልኒ ካብ ሰዓቱ ወይ ዋግኡ ማለት እዩ ማራ ኤንድራዮት ብዙሕ ግዜ ተዛሪበለን ኣለኹ ይመስለኒ I'd say ኣብ ኣሜሪካን ታሊኻ ካብኡ ኣብቲ ናይ ETF ምውፋር ይቐለልካ ኦኬ ኣብ ኣሜሪካን ታሊኻ ኣብ ማራ እሰን ግን ሕጂ ዋግአን ክቕንስ እዩ ማለት ኣዝዩ ኣሸጋሪ ክኸውን ይሰን ማይን ክገብራ ከለዋ ዝረኽቦኦ ሪዋርድ እንዳወሓደ ክውሕድ እዩ ኣታዊአን ክውሕድ እዩ ማለት እዩ ስለዚ ዋግአን ከኣብኡ መጠን ኣይክውስኽን እዩ ማርስ ማዕረ ከምቲ ቢትኮይን ዝውስኾ ዝነበረ ክውስኽ ኣዝዩ ኣሸጋሪ ክኸውን እዩ ነተን ማይኒን ማለት እዩ ቢትኮይን 68 ኣሎ ኣብዚ ክብራት ኣሕዋት እዚኣ ተሰይራታ ኦልሬዲ ፍላይ ክትገብር እያ እንተዘይኮይኑ ግን ስቲል ድሕሪት ክትምለስ ተኽእሎታት ኣሎ let's go to marathon ማራ ስቲል እያ 23 ኣላ I remember ቢትኮይን ከባቢ 4ታት ከላ ማራቶን 31 ኮይና ነይራ እዚኣ ማራ ማለት እዩ even ራዮት ከዓ ከምኡ ኣደነ 15 ገለ በፂሓ ነይራ መስለኒ ኣነ እኳ ሞርን ማራ እየ ዝርኢ ነይረ ግን እዚ ኣዝዩ ኣሸጋሪ ክኸውን እዩ ኣብዚ ግዜ እዚ ማለት እዩ ስለዚ ኣብ ኣሜሪካ እንተሃሊኻ ብፍላይ ኣብ ታገድሰ ካብ ክስታይ ተዋፍራ ቢትኮይን ዳይሬክትሊ ኣብዚ ናይ ETF ከተዋፍር ትኽእል ኢኻ ኣብ ካልእ ዘለና ከዓ ያ ኮይን ቤዝ ክትውስኽ ትፅቢት ትገብረላ ማራ ወይ ራዮት ግን ኣዝዩ ኣሸጋሪ ክኸውን እዩ 20 በፂሓ ነይራ ርእዋ ካብ 20 እያ ናብ ክንደይ ወሪዳ ዘላ ኣብዚ ግዜ እዚ ማለት እዩ ስርሽድሽተ ደይስ ኣብዚ 20 በፂሐ ነይራ ናብ 12 ወሪዳ ቢትኮይን ግን ስቲል ወሲኻ ኣላ ስለዚ ካብ ታሕቲ ተበጊሰን ናብ ዝበፂሐን ዘለዋ ኣትሊስት ፕሮፊት ናተይ ወሲደ ካብ ማራ ዝነበረ ማለት እዩ ናትኩም ከዓ እያ ትውሳነ ናባኹም ክትርፍ እዩ እሺ ሰላም ተስፊት ሓውና መሃርና ማዕስክን ሸይጥ ማዕስክን ገዝእ ስብርባር ሕንፃ ማዕስክን ገዝእ ብዙሕ ትሬደርስ እዮም ንትሬድ ክትገብር ኢኻ ትጥቀመሉ እቲ ቻርት ስብል ማለት እዩ ኣብዚ ኤኒዌይ ክምህሮ ኣይ ፕላን ከማን የብለይን ሓሳብ የብለይን ኣብዚ ክምህሮ ካብዚኣ ሓደስቲ ኮይንስ በረታ ተለካ ሬንደር ቶከን ናይ ክሪፕቶ ምሳም ከይድኩም ክትመሃሩ ትኽእሉ ኢኹም ኣሕዋት Do you think right now to buy ኣርምዶ AMD ፓላንቲር እዚአን ሰለስቲአን ፅቡቅ ዝወሰኸን ኣርም ኣይምገዛእክዋ ነይረ ኣርም ተጠንቀቑ እዚ ኣብዚ ቀዳሚት ዘላ ARM ትብል ዘላ እንተዘይኮይኑ ግን ዋይ ብዙሓት ትከታተለኹም ላይክ ግን ዳርጋ 50 ተጥራይ ኣለዎ ክብራት ሓዋስ ወሳዲ ዘለውና ተየርእየኒ ኣሎ ላይክ ረሲዕኩም ክትኮኑ ትኽእሉ ኢኹም So yeah, ARM I'm ገዛእኩን ሕጂ ምተፀበኹ AMD ዶላር ኮስት አቨሬጅ ክትገብር ትኽእል ኢኻ ግን I think still ብዙሕ ወሲኻላ ካብ 160 ናብ ሓፂር ግዜ 200 ገለን ከይዳላ so it depends ኣብ Nvidia ኻ ፓላንቲር long term play long term እምበር still እዚን ዝፅዋዕን ዘለና ብብዝሕ ዝወሰኻ ኣብዚ ክልተ ሰሙን ሰለስተ ሰሙን ብፍላይ ብዙሕ ተስፋ የብለይን ኣብኡ ማርኬት ምስተዓፀወ ሽጥካዮ ምስ መኽሰብ توصل تخل دو ده الماركت ولا يبدأ نقوى زلمة زكا ماركت مستعصوا مس شتكايو مس مخسب كتوصل تخل دو ده الماركت ولا نو الماركت معصوا مش زبزح افكر لكم اني anyway I don't know ابيكم زلكم بوتامبر ماركت مستعصوا كنبل كلنا يرينا طراي زلمبر كتغوزون كتشوتون ايتخلون يوم ابز بزح بروكريجز ابز بزح زي بلاتفورم متكم بعد تريدنج وان تبع الايترون ولا زلنا مالتي كشيت الكا تخيلو ግን of course ከተውፅኻ ትኽእል ኢኻ ማለት እዩ ተሸይጥ ካዮ ሽዑን ማዕስከ ፈሽየጥ الكا ማርኬት ክፍት ምስ በላ ኣብታ ዘላታ ዋጋ ዘይኮንስ the next day ወይ ትመጽ ዘላ መዓልቲ ናይ ማርኬት ዝተኸፈተሉ ኣብ ትሽዕ ግዜ ዘላታ ዋጋ ማለት እዩ ንኣብነት ኣብነት Nvidia ክብል ፀኒሐ 857 ከላ ዝሸጥካያ ማርኬት ዕፁ ምስ በለ
سوني ساعات من كم تخون يفلتنا لنا سوني أبي هذا اللي خيدنا من أبنك بناي جرمن ساعة سلستان فرق عن مسكونة ناي قطري أبتهذا لا تواقعها يكتشتا ممكن 50 كتكون تخيل شيخ كتكون تخيل شو عتم كتكون تخيل أبتاش عجزية تاك تشيت الكا تخيل ماركت كفت مسلا مالتي سلازي I think أبكم بزح كتتوكر يبولكم عند ستريد فلا جمرت تخونكم إسنا necessary يسيلكم دولار كوست أبريج إنها قبل كم أجزاء يبلص سولانا مالتي أبناء سودان سامي تمرتي مهري أحواتنا كريبتو كرنسي كيدكم أب سامي العقباي كتمهارو تخولي أخو أبزي سولانا مالتي أبناء سودان أبانزا هو عفلتكم مالتي أبناء سودان أبانزا إنفست كجبر دل مهنياتو أتي أوكي يا إنفست كبرت خليها مالتي برهن هواي عاد بركي بيتكوين بخمي فورمولا نرخبو بدولار مالتي هي فورمولا يترددنا لا تثبيت حونا روبي تانكي برينا ويا persisted from yes thank you again they all similar to be honest it depends انت خد اللي خامبر روبين هود حدا خبتي صبو زخون تريدينج كتقمولو سبيسيفيكلي يعني كلا كان اذا انا كتقمول صنع حجي ويبول صبوغي ام1 فاينانس روبين هود they all similar ግን አቡሽ ጣቲ خزلو ፍልሊ انا خفوت اكل ማናት ተጠቃምናቱ ስለዚህ ኮንኮ ከነጊያና M1 كمي بسكو هو هتردأتنا لا sorry do you think right now is a good time to buy arm قال أي حتو بخمي كرخبك يخل أبقى membership أنت أتي هترخبني تخليها كبر حو كم سنة هذا فرق لايك هلو لايك قولوا أحوات next 100 كمي تري أوبرهين next month كندي تبص يمسلك هاوي DCPT يعني أو مش حاولنا بقى على خريقة الكعدة إنه واحد كان نير كاجن تحسرت جزية خستها جبر كون سكرين شوت كوسد يركب سربار حنسا أوكي من لسه الله مثلا حتى بقدمي إذا نبركم تخونكم عقداسي حتى تعليكم حوات أبزخون بروفيسين بس مس جبر كاج جبر تكفل كلها كابت زخفل كات رايدها كابتي زخسب كات رايدها تخفل ولاس مكولاي كابت ترزو فركات خليها كابز خسب كاي طريقه تخفل ابز بزحه تاكس زي تخفل له اخو خلي ديبندس ابي حاجر كم زلخه مالتي نبنت ابي انجلاند بزح جانا اي كفللوني ابتي اي ساوي كاي انديفيدوال سيفن اكونت زبال نن عدو استفلالي طقمتات له بروكر ديس كله خلي شاغنيه كم مخسب طريقه تاكس تكفل تخل انت تريدنج تو انت زلو غنزبي شيطان نب اكونتي كمل سو دليمو كم يجر اكا في كعصوي سكات كفيته كعصوي خل انت كتحبرنا تخل I think رو تحفتنا بزي فيديو سريح اللي هو ناي تريدنج تو انت خمي جركا تجزء انت شيء كم يجنزب كاس كم زيجر كاوس ايو تبلا لحنتي ابو اخت كاتاتلي تخلي هاي ابزي فيدل فاينانس مسكتكي ابزي لكي مخسب بخمي اوس ايت ناي تريدنج تو انت ليترالي ابزي لاتكي نعا كتري اتخيل كاس كتوتيو اي كتصقمكني معاسي ذا ورحي البعثه مالتي ورحي حمشه ورحي غير لها بزوت نعا تاريخها ولا حنتي هي كتصقمكني I think ودي مثلا I don't know بتحت انت زي هاللي عوات investment account ايس كاين كلات حوات ممبرس مسكونكم يبي كل حبري تاخبوكم يا مهنيات تستفل عليه حاجه ስለዝኾነ ብፍላይ ናይ ኣካውንት ይኹም ተሓቱ ዘለኹም ናይ ታክስ ገረፍ ተሓቱ ከለኹም ኣነ ሓበሬታ ክህበኩም ኣይክእልኒ ኩሉ ግዜ ዝዛረበሉ እዩ ሮቢን ሁድ 24 hours ደው ኢልካ ረኽቦም ትኽእል ኢኻ if you need something yes ሮቢን ሁድ ብለና ኣሎ ፋይጭ ሮቢን ሁድ ክትጥቀም ትኽእል ኢኹም yes ዘለኹም ማለት እዩ so ክቡራት ኣሕዋት ታንኪዩ ክሳብ ሕጂ ምሳይ ምፅናሕኩም
አርሰናል ጌም ስለዝነበሮም የጋጣሚ ድንጉ ለመጽየኩም አንኳ በሐበሬታው ካይበን ነሪ ኦሬዲ ስለዚህ ከምት ልሙድ ብምጻኩም ልብ እንዳመስግን ከም ዝበልኩም ሜምበርሺፕ ዝኣተኹም እንተሃሊኹም ግን ኣብ መወዳእታ ናይ ዛ ወርሒ ወይ ከዓ መጀመርያ ናይ ታድመ ዘላ ወርሒ ቤዚክ መሰረታዊ ዝኾነ ናይ ክልተ መዓልቲ ዝኸውን ናይ ስቶክስ ብዙም ማለት እዩ ጽቡቅ ጌርኩም ፈሊጥኩም ክሳብ ትወጹ ትምህርቲ ክበኩም ክሳብ ዝመጽእ ዘሎ ሰሙን ብሰላም ይረኸበና ሰሰናይ